ሰብ ዝኾኑ፣ እዞም ኣረመኔያዊ ዝኾኑ ተሓባቢሮም ህዝቢ ትግራይ ንምፅናት ዘይገበሮ ግፍዒ፣ ዘይሰርሕዎ ሰይጣናዊ ተግባር ስለ ዘየለ፣ እዚ ግድን ክንዝክሮ፣ እዚ ኣዕሪና እውን ክንቀብሮ፣ እቶም ምንጪ ናይዚ ኩሉ ግፍዕታት፣ እቶም ምንጪ ናይዚ ኩሉ በደላት ዝኾኑ እውን ክሳዕ መጨረሻ ክንፋረዶም ስለ ዝግባእ፣ እቲ ዝሓለፍኩምዎ፣ ብፍላይ ንስኻትኩም ኣብ መንጋጋ ጸላኢ ኮይንኩም ንኹሉ መከራ ዝረኸብኩም ህዝብና ትገብሮ ዝነበርኩም ቃልሲ ልዕሊ ኩሉ ዓብዪ ሞራልና እዩ ነይሩ። መጨረሽኡ እውን ናብ ዘብፂሑና ዘሎ ሳላኹም ኢና። ሳላኹም ትግራይ ስዒራ። ህዝቢ ትግራይ ቀደሙ በዓል ታሪክ እዩ። ናይ ሕሉፍ ታሪክ ጥራሕ ግን እኹል ኣይኮነን። ሕዚ ፍሉይ ታሪክ፣ ሕዚ መስደመም ዝኾነ ታሪክ ሰሪሕና ኢና። እዚ ታሪክ እዚ ዝሰርሕ ህዝቢ፣ እዚ ታሪክ እዚ ዝፅሕፍ ህዝቢ ካብኡ እውን ምፍጣርና፣ ካብኡ እውን ምውላድና እውን ብጣዕሚ ንኾርዕ፣ ብጣዕሚ ንሕጎስ። ደጊሙ ደጋጊሙ ይገርመና። እንታይ ዓይነት ህዝቢ እዩ እዚ? ብጣዕሚ እዩ ዝሕድሰና መስሉ። እዚ ህዝቢ እዚ ካብኡ ዲና ንሕና እውን ተፈጢርና? ካብዚ ህዝቢ ምፍጣርስ ከመይ ዕድለኛ እዩ ዝገብረካ? እዚ ከኣል ያው ብካሊእ ህዝቢ ፀሊእና ኢና ማለት ኣይኮነን። ክብሪ ህዝብና፣ ታሪክ ህዝብና በዓል ዕላማ ምዃኑ ክሳብ ሓደ ሰብ እውን ዝተርፍ ክዋደቕ ድሉው ዝኾነ ህዝቢ እዩ። ሕዚ ድማ ኣብዚ 8 ወርሒ ዝተገብረ ሰይጣናዊ ተግባራት መኪቱ፣ ፊት ንፊት ገጢሙ፣ ኣብ ገጠር፣ ኣብ ከተማ፣ ኣብ ደገ ከም ሓደ ሰብ ታሪክ ኣብ 8 ወርሒ እዩ ተሰሪሑ። 8 ወርሒ ኣይኮነን ሓሊፉ ዘሎ ንኣና። ዝተፈጸመ ግፍዒ፣ ዝተፈጸመ በደል ልዕሊ 8 ወርሒ እዩ። እዞም ጸላእትና ኣብ ተወሰነ ግዜ ከጥፍኡና፣ ጠቕሊሎም ክጸራርጉና ዘይገበሮ ነገር የለን። ንሱ ተመሊስካ ምዝካር ዘድልየሉ፣ ናብኡ ተመሊስና ምንታይ ከይንኣቱ እዩ። ተመሊሱ ህዝቢ ትግራይ ደጊሙ ከይጭፍጨፍ፣ ደጊሙ ከይበርስ ክንገብሮ ዝግብኡና ብዙሓት ነገራት እዮም ዘለዉ። ድሕሪ እዚ ህዝቢ ትግራይ ምስ ዕጥቁ እዩ ክነብር ዘለዎ። ካብ ዕጥቂ ወፃእ ሕጊ፣ ስርዓት፣ ፖለቲካ፣ ዲፕሎማሲ የድሊ። ከምቲ እናጨራሕናዮ ዝመፃና ብቕልፅምና ኢና ኣብዚኣ በፂሕና፣ ብቕልፅምና ኢና ስዒርና። ሕዚ እውን ዕጥቅና ንፈትሕ እንተይኮንና፣ ዕጥቅና ዝበለ ኣስጢምና፣ ዝጎደለና እውን መሊእና፣ ምስ ጉልበትና ሕጊ፣ ምስ ጉልበትና ፖለቲካ፣ ምስ ጉልበትና ዲፕሎማሲ ንሕግዝ፣ ብኡ ንዛዘም ኢና ክንሰርሕ። ብጉልበት ጥራሕ ከም ዘይውዳእ ንፈልጥ ኢና፣ ግን ብዘይ ጉልበት እዛ ዓለም ከም ዘይትኸውን ርኢናያ ኢና። ሳላ ህዝብና ኢና ኣብዚኣ በፂሕና ዝኒሀና። ሳላ እዚ መንእሰይ ኢና ኣብዚ በፂሕና ዘለና። ሳላ ኩሉ ዝተረባረበ ኢና ኣብዚ በፂሕና ዘለና። ብውሽጢ ብደገን ዓብዪ ርብርብ ተዘይንገብር ኔርና፣ መን ክፍንቅሎም እዚኦም? ኣስተርሒም እኮ እዮም መፂኦም ምስ ቤተሰቦም ክነብሩ። ደቆም ሒዞም እኮ እዮም መፂኦም ኣብዚ ክነብሩ። ንኣና እንተየፍቀድኩም፣ ነስመራ እንተየፍቀድኩም ኣይትሓርሱ እኮ ኢና ተባሂልና። ባዕዳዊ መግዛእቲ ክፀዓር ህዝቢ ትግራይ። ህዝቢ ትግራይ ፍልይ ዝበለ ህዝቢ ይትረፍ እዞም ኣብ ቀረባ ዘለዉ ካልኦት ሓይልታት እውን ዘይምብርከኽ ብዙሕ ታሪክ፣ ብዙሕ ዘስደምም ታሪክ ዝሰርሐ ህዝቢ ኣብ ከባቢና ዘለዉ ተኣኻኺቦም ጨፍጪፎም ኣንበርኪኾም ክገዝኡ ዘይተሰርሐ ስራሕ የለን። እና እዚ ግፍዕታት ገና ማለት ከም ዝበልኩም ምዝርዛር ዘድልየሉ ከይድገም ምእንቲ እዩ። ዘይተዓፀወ ሕሳብ ከም ዘለዎም ክንፈልጥ ክንክእል ኣለና። ትግራይ ካብቲ ሲኦል ወፂኣ እያ ሳላ ኩልና ተቓለስና። ሕዚ እውን ከምቲ ዝበልክዎ ቅልፅምና ሒዝና ብሕጊ ዝከኣል ብሕጊ፣ ብስርዓት ዝከኣል ብስርዓት፣ ካብኡ ንላዕሊ ዝደሊ እውን ኩሉ ሻዕ ድሉዋት ክንኮን ኣለና። ኩሉ ሻዕ ተዳሊና ኢና ክንክበር ንኽእል ኢልና ክንሓስብ ኣለና። ሳላ ብቕልፅምና ኢና ንኽበር ዘለና። ሳላ ቅልፅምና እውን ብቐፃሊ እውን እናተኸበርና ክንነብር ክንገብሮ ዝግባእ ነገራት ኩሉ ክንገብር ኢና። ኣብዚ ቀረባ ዝተኻየደ ወፍሪ ፍሉይ ታሪክ እዩ። ኣብ ተንቤን ዝተገብረ ወፍሪ ራስ ኣሉላ መጀመርያ ክንሓስቦ እንተለና ዝተወሰነ ከሰጋግረና ብዝብል እዩ ነይሩ። እቶም ኣብኡ ዘለዉ ፀራሪግናስ ናባኹም ክንቀርብ እዩ ነይሩ እቲ ሓሳብ። ቀሪብና ክስራሕ ዝግብኦ ነገራት ክንሰርሕ እዩ ነይሩ። እዞም ፅጋበኛታት ፀላእቲ ግን ኣብኣ ክንጥሕኖም፣ ኣብኣ ክነድቅቖም፣ ኣብኣ ክንጭፍልቖም ኢና ስለ ዝበሉ ኩሉ ዳርጋ ሓይሎም እዮም እናጎተቱ ኣእትዮምዎ። ሰራዊት ትግራይ ኣብ ቀረባ እዩ ነይሩ። ህዝቢ ትግራይ ኣብ ቀረባ እዩ ነይሩ። እታ ግዜ እውን ዘቐመጣ ህዝቢ ትግራይ ካብ ሰነ ከይትሓልፍ ኢና ተባሂልና። ኩልና ንረባረብ። ካብ ሰነማ ናይ ህዝቢ እዩ። ህዝቢ ኣተዓዋታይ፣ ህዝቢ ሰዓራይ ዝበሃል ስቕ ኢሉ ኣይኮነን። ንጭርሖ ኣይኮነን። እታ ዘውፃእናያ ፍኖተ ካርታ እውን ናይ ህዝቢ እያ። ዋ፣ ህዝቢ ዝኣዘዘና ንግበር ኢና ኢልና። ዝከኣለና ኩሉ እታ ግዜ ዝተቐመጠት ካብ ሰነ ከይትሓልፍ ናብዛ ሃረምቲ ከይኣቱ ዘለና ኩሉ ናይ ሰብና ይኹን፣ ስንቅና ይኹን፣ ዕጥቅና ይኹን፣ ብምሉእ ኣውፊርና ክንድምስሶ ኣለና ፀላኢ ዝብል። እዚ ህዝቢ እዚ ዝገርም ህዝቢ። ካሊእ ስትራተጂስት ኣይመፀ፣ ካሊእ ተመራማሪ ኣይመፀ። ስትራተጂስት ህዝቢ ትግራይ፣ ተመራማሪ እውን ህዝቢ ትግራይ፣ ፈፃሚ እውን ህዝቢ ትግራይ፣ ሰዓራይ እውን ህዝቢ ትግራይ። ስለዚ ንሕና ሰራዊትና እውን ዝፈፀሞ ህዝቢ ትግራይ ዝበሎ እዩ። ሓቢርና እውን ኢና ሰሪሕና፣ ሓቢርና እውን ኢና መፂና። ሳላኹም መፂና ኣለና። ተሓባቢርና እውን ክንቅፅል ኢና። ተሓባቢርና እውን ዝጎደልና ዘይተመልኡ ስራሕትና እውን ክንሰርሕ ኢና። ኣብዚ ለማቕነ ሰማዕናዮ ኣለኹም፣ ሰማዕኩሞ። ምእንቲ ሓረስታይ ትግራይ ኢልና ኢና ወፂና፣ ምእንታ ክሓርስ ኢልና ኢና ወፂና፣ ተማኺርና ኢና ያው ከምስልዎ ኣቢልና። እዚኦም ዘይብልዎ ነገር ከም ዘየለ፣ እዚኦም ኩሉ ሻዕ ድራማ ምስ ሰርሑ እዮም። ቲያትረኛታት እዮም እዚኣቶም። እዚ ኩሉ ደማዊ ውግእ ተኻይዱ፣ እዚ ኩሉ ተጨፋጪፎም፣ ኩሉ ክገብርዎ ዝኽእሉ ገይሮም ምስ ተሰዓሩ፣ ዝሕዝዎ ዝጭብጥዎ እውን ምስ ሰኣኑ፣ ኣብዛ መቐለ እውን ርኢኹምዎ ኢኹም፣ ኣንጠልጢሉ ክኸይድ እውን ገይርኩምዎ ኢኹም፣ ንስኻትኩም ነዚኣ ኮንኩም እውን ክንደይ ነገር ኣንጠልጢሉ ከይዱ። ኣይ ምእንተ ትግራዋይ፣ ምእንተ ትግራዋይ ሓረስታይ ኢልና ኢና፣ ምእንታ ሓሪሱ ክኸርም፣ ምእንተ እኽሊ ክባዛሕ ናብ ኩሉ። ኣብዚኣ ክንርዳእ ዘለና ስራሕና ያው ተፈሊጡ እዩ። ንሳቶም እውን ዘይፈልጥዎ እውን ኣይኮነን። ጭራ ደጒልካ ዘጓየዩ እውን ኣይነበሮምን። ሕልሞም ንኣና ምጭፍጫፍ፣ ንኣና ምንብርካኽ እዩ ነይሩ። እቲ ጎረቤትና ንኢሳያስ ዝገብሮ ዝነበረ እውን ያው ንፈልጦ ኢና። ኩሉ ክወፅእ ሓሳብ ኣይኮነን ነይርዎ። ክገዝእ እዩ ነይሩ። ኣብዚ ክነብር እዩ ነይሩ። ከም ድላይ ክጫድር እዩ ነይሩ። እናተተኮሰ እውን የማዕድዩ ዝርኢ ነይሩ። ዋይ ንኣይ እውን ግዲ ናብኣ ከእትዉኒ እዮም፣ ንኣይ እውን ግዲ ክልክሙኒ እዮም፣ ኣማዕዲኻ ምርኣይ ይሕሸኒ ዝብል እዩ ነይሩ። መጨረሽኡ ግን ከም ትሪእዎ ዘለኹም እዩ። ካብ ቅልፅም ህዝቢ ትግራይ ናባይ ምምፃእ ኣይተረፋን። ዝሓይሽ ምስሓብ። ሕዚ እንታይ ይበሃል ኣሎ? ልኡኽና ወዲእና። ልኡኽና ስለ ዝወዳእና ኢና ንስሕብ ዘለና። መዓዝ ከምዚ ዝበለ ልኡኽ ነይሩ? ዝተጨፍጨፉ ሰራዊት ትግራይ ሕርሕራይ፣ ሰራዊት ትግራይ ድላዩ ምስ ገበረ፣ ህዝቢ ትግራይ ናይ ልቡ ምስ ፈፀመ፣ ናብ ምህዳም ዝመፅእ ዘሎ። እዚ ድማ እቲ ዝዝረብ ዘሎ ንኽረምቲ ንገለ ዝበሃል ዘሎ ክንርድኦ ኣለና እዩ። ኣብ ከባቢና ምድላው ይግበር ከም ዘሎ ክፍለጥ ኣለዎ። ኣብ ትግራይ ክንፀንሕ ከም ዘይንኽእል ፈሊጥና ኢና። ህዝቢ እውን ምሳና ኣይኮነን። ግን ክንገብሮ ዝግባእ ነገራት ድማ ኣሎ። ኢዶም ክህቡ ይኽእሉ እዚኦም ከይወዳእና። ጠቕሊሎም ተየንበርከኽናዮም፣ ጠቕሊልና ተይሰዓርናዮም፣ ትግራይ ስዒራ እያ። ዝበለፀ ክትስዕር ግን ክንገብራ ድማ ኣለና። እዚኦም ክገድፉና ዝኽእሉ ስለ ዘይኮኑ፣ ወፂና ንዳሎ እዮም ዝብሉ ዘለዉ። ሕዚ እውን ኣብ ከባቢ እውን ምድላዋት ይግበር ከም ዘሎ ክንፈልጥ ኣለና። ዓወትና ድሙቕ እዩ። ዓወትና ፍሉይ እዩ፣ ተኣምራዊ እዩ፣ ክሕሰብ ዘይኽእል እዩ። ግን ድማ ሙሉእ ከም ዘይኮነ ክንፈልጦ ክንምልእ ኣለና። እንደገና ክንዝረግ፣ እንደገና ክንጭፍጨፍ፣ እንደገና ከበሳበሱና፣ ደቂ ኣንስትዮ ክራኸሳ፣ ክድፈራ፣ ክቕጥቅጡና ዕድል ኣይነበሮምን። እዚኣ ካልኣይ ዕድል ዝበሃል ብስሩ ክንሓስቦ ኣይንኽእልን። ደጊማ ትግራይ ኣይትጭፍጨፍን። ደጊማ ትግራይ ኣይትበሳበስን እያ። ከምታ ዝጀመርናያ ድማ ፀኒዕና ንኸይድ። ንሕና ካሊእ ህዝቢ ክንጭፍጨፍ ኣይበልናን። ንሕና ካሊእ ህዝቢ ክንበሳበስ የበልናን። መሰልና ይከበር ኢና ዝበልና። ክንለምዕ ኢና ንደሊ። ክንቅየር ኢና ንደሊ። ካብ ድኽነት መሊእና ክንወፅእ ኢና ንደሊ። ኣይትዕንቅፉና ኢና ኢልና። ይዕንቅፉና እዮም ዘለዉ። ተመሊሶም ከይመፁ ድማ ንገብር። ስለዚ ዓወትና ድሙቕ እዩ፣ ክነኽብሮ ኣለና። ዝኽበር እውን እዩ፣ ዝገርም እዩ ከም ዝበልኩም። ንኹልና ዝገርም፣ ንኣይ እውን ይገርመኒ። ሓቂ ንምዝራብ ኣንታ ከመይ ዝበለ ህዝቢ ኢና ረኺብና? ተመሊስናስ ካብዚ ህዝቢ ድና ተፈጢርና? ኣብታ ኩላ ዝኸድናያ ግዜ ክህልወና ይኽእል። ክንደይ ታሪክ እዩ ዘሎ። ህዝቢ ትግራይ ሓድሽ ኢና። ኩሉስ ሓድሽ። ደቂ ኣንስትዮን ዓበይቶም ህፃኖም ዋ ጠንክር እዩ። በቃ ምስ ከድካዮ ንግጠም እዩ፣ ኣጆኹም እዩ። ተታኽታኽ ከይንብል ዓቕሚ ዝህብ እዩ። ምእንቲ ዕላማ ጥራሕ፣ ምእንቲ ዝኣመናሉ ህዝቢ ጥራሕ ኣይኮነን። ምእንቲ እቶም ህፃናት እውን፣ ምእንቲ እቶም ሕድሪ ዝህቡና ዘለዉ ብዝኸድካያ፣ ብዝኸድካያ እያ ክህሉ እዩ ዘብለና። ብዙ ብዝኸድካያ እያ። ክንደይ ታሪክ እዩ ተሰሪሑ። ክእመን ዘይክእል ታሪክ ንባዕልና ማለት እዩ። ንካልኦት ግደፉ፣ ንባዕልና እውን ማለት እዩ። ንቁ ዝኾንና ገሌና ድማ ተጋደልቲ ዝነበርና እንታይ እዩ እዚ ህዝቢ እዚ ሓድሽ ዝኾነና ኢና። ሓድሽ ድዩ ዝኾነካ እዚ ህዝቢ እዚ? ካብኡ ተወሊድና፣ ነዛ ጉዕዞና ዝዕንቅፍ ዘንኮራልፈና ዝኾነ ሓይሊ ግን ክህሉ የብሉን፣ ኣይግባእን። እንተኾነ ብሰላም ይውዳእ፣ እንተኾነ ብሕጊ ይውዳእ፣ እንተኾነ ብስርዓት ይውዳእ፣ ብፖለቲካ መጨረሽኡ ንሱ እዩ፣ መሰር እዩ። ብሕግን ብስርዓትን ዝኣምኑ መራሕቲ ክሳዕ ዝመፁ ግን ቃልስና ቀፃሊ እዩ። ተቐጥቂጥና ተበሳቢስና እውን ኣይንነብርን። እዛ ኩሉ ግፍዒ ዝፈፀመ፣ እዛ ኩሉ በደል ዝፈፀመ ክሕተተሉ፣ ክሕተተሉ እናበልና እናተዛረብና ኣይንነብርን። ናብታ ስርዓት ክነእትዎ ንክእል ኣለና። ነዚኦም ናብታ ክኣትዋ ዝግብኦም ከየእተና ድቃስ ከም ዘይብልና ክንፈልጥ ኣለና ተጋሩ። ድቃስ የለን። ሕሳብ ምውራድ ኣይኮነን። ብሰላም ክንነብር እንተኮይንና ብዛዕባ ዝተገበረ ብምሉኡ ሕሳብ ክዕፀ ኣሎ፣ ሕሳብ ክዕፀ ኣሎ። ንጫፋጫፍ የበልና፣ ነበሳበስ የበልና። እቶም ዝጨፍጨፉናን ዘበሳበሱናን ግን ክሕተቱ ኣለዎም። ከም ድላዩ ኣብ ጎንና ክነብር፣ ከም ድላዩ ኣብ ጎንና ክዕንድር ኣይንፈቅድን፣ ክንፈቅድ እውን ኣይግባእን። ኩላ ክትግበር ትከኣል ክትሰርሕ ኢና። እዚ ታሪክ እዚ ከም ዝበልናዮ ነዚ ሓድሽ ትውልዲ፣ ኣቶም ሕዚ እውን ዘለኹም መናእሰይ ክንደይ ተጋደልኩም ናብዚኣ ክትኣትዉ ኣይንደልን ነርና ንሕና። ህዝቢ ትግራይ ብዙሕ እዩ ከፊሉ እሞ መሊስና ንኣኹም ክነእቱ ኣይሓሰብናን፣ ክኸውን እውን ኣይደለናዮን። እንታይ እሞ ክንገብር? ብጉልበቶም ድላይና ክንገብር ኢና። ንጉሳት ክንከውን ኢና። ንጉሳት ክንከውን ተኮይንና ድማ ዘጥፊእና ኢና እምበር ብሰላም፣ ብሕጊ፣ ብፖለቲካ ይወዳእ እዩ ነይሩ ኩሉ ዘረባ። ናትና፣ ናትኩም፣ ናይ ኩልና። ኣይትዕንቅፉና። እታ ልምዓትና ክንሰርሕ፣ እታ ጀሚርናያ ዘለና ናይ ሰናይ ምሕዳር ትኹን ናይ ካልእ ሽግር። ንገሊኦም ድማ ዓድኹም እዩ፣ ኣጆኹም፣ ሓቢርና ንልማዕ፣ ሓቢርና ንኽበር፣ ዘላትና ኩላ ንካፈላ። እዚ እዩ ነይሩ ኩሉ ስራሕና። ስለዚ ንሕና ሰላም ስለ ዝደለና፣ ንሕና ሓቢርካ ጉዕዞ ስለ ዝደለና፣ ከም ዘይኮን ግን ርኢናዮ። ዝከኣሎም ኩሉ እውን ገይሮም ከጥፉና። ስለ ዝኾነ እውን እዩ ሕዚ እውን ምስ ዓቕምና፣ ዓቕምና ሒዝና ግን ሕዚ ናብታ ስርዓት እምበር ንሕና ፀረ ኣምሓራ ኣይኮንና፣ ፀረ ኤርትራ ክንከውን ኣይንኽእል፣ ፀረ ማንም ህዝቢ እውን ኣይኮንና። ተኸባቢርና ንንበር ኢና ንብል ዘለና። ተኸባቢርና ክንነብር ዘይገበሩና ግን ኣለዉ። ኣብ ኣምሓራ ኣለዉ፣ ኣብ ማእኸል ዓዲ ኣለዉ፣ ኣብ ኤርትራ እኒአው። ምስዚኦም ግን ቃልስና ክቕፅል እዩ ማለት እዩ። እናሓለፍና ክንተናኾ፣ እናሓለፍና ነገር ክንደሊ ከም ዘይኮነ ግን ክንፈልጥ ኣለና ማለት እዩ። ምእንተ ትግራይ ብሰላም ክትነብር፣ ምእንተ ትግራይ ክትለምዕ፣ ምእንተ ድሕነትን ህልውናን ህዝቢ ትግራይ ክረጋገፅ ክንገብሮ ዝግባእ ኩሉ ክንገብር ኢና ማለት እዩ። ንኡ እውን ኢና እታ ብረትና፣ እታ ዓጥቅና ኣጥቢቕና ክንሕዛ ኢና፣ ክነጠናኽራ ኢና እውን ዘለና ንፈልጦ ኢና ማለት እዩ። ኣብ ሓፂር ግዜ ግን ሳላ ሕሉፍ ቃልሲ ተመክሮና፣ ሳላ ሰብ ዕላማ ዝኾንና፣ ኣንቱም መናእሰይ ሓደሽቲ እውን፣ ሓደሽቲ ትውልዲ እውን ታሪኻዊ ግቡእኩም ፈሊጥኩም፣ ሕሉፍ ዝነበረ ልኡኻት ሕድርታት ተቐቢልኩም፣ ናይ ባዕልኹም እውን ወሲድኩም፣ ንኣምና እውን ዝገርም ታሪክ ሰሪሕኩም። እዚ ትውልዲ እዚ ከም ዝበልክዎ ናብ ኲናት ክነእትዎ ኣይኮነን ነይሩ። ክለምዕ ብሳይንስ ብቴክኖሎጂ ክግስግስ እዩ ነይሩ። እንታይ እሞ ክንገብር? እንታይ እሞ ክንገብር? ተዘይኾን ፅቡቕ ነይሩ፣ ኮይኑ ኣሎ። እታ ዝሰራሕናያ ድማ ታሪክ እንኳዕ ናብዚኣ ኣተና ድማ ትብል እያ ብድሕሪ ገፅ። ዝኸም መሰለ ጅግንነት፣ ዝኸም መሰለ ታሪክ ንብዙሕ ነገራት ናብ ክጠቕመና እዩ። ትግራይ ብኣኹም ክትቅየር እያ። ትግራይ ብኣኹም ክትልወጥ እያ። ከምቲ ፀላእትና ዝበልዎ 100 ዓመት ንድሕሪት እንተይኮነትስ 100 ዓመት ንቕድሚት እያ ክትጓዓዝ። 100 ዓመት እያ ክትግስግስ መሲልዎም እምበር ትግራዋይ ገዛ ስለ ዝፈረሰ፣ ትካላት ስለ ዘዕነው ንድሕሪት ኣይምለስን። ኣብ ዝሓፀረ ግዜ እዚአን ሰሪሕና ካሊእ እውን ክነምፅእ ኢና። ኣብ ዝሓፀረ ግዜ እዚ ህዝቢ እዚ ንውግእ ጥራሕ ኣይኮነን ተፈጢሩ። እዚ ህዝቢ እዚ ንጅግንነት ጥራሕ ኣይኮነን ተፈጢሩ። እዚ ሕዚ እውን ዝገርም እዩ። ኣብ 7 8 ወርሒ እዚ ኩሉ ክፍለ ሰራዊት ዝድምስስ፣ ን30 40 ዓመት ዝተሃነፁ ሰራዊታት፣ ክንደይ ዓድታት ዝተሳተፉ፣ በይኑ እዩ ህዝቢ ትግራይ ወፂዋ እዚኣ። ኣብ ውሽጢ ሳብ ደገ በይኑ። ህዝቢ ስዕር ማለት እዚ ህዝቢ ስዕር። ሕዚ እውን ኣብ ኩላ ኢና ክንስዕር፣ ኣብ ኩላ ኢና ክንስዕር። ስለዚ ስለዚ ሕዚ ጀሚርናዮ ዘለና ጉዕዞ ከም ዝበልኩም ኣይድለን ነይሩ። ኣቲናዮ ኢና፣ ክንምልኦ ኣለና። ክንምልእ ኣለና። እዚኣ ክንፈልጥ ኣለና። እታ ኹናት ንደልያ ኢና ኣይኮንና ንብል ዘለና። ጠንኪርና ሕዚ እውን ብቕልፅምና ዝጎደለ ክንምልእ፣ ብስርዓት ዝውዳእ ብስርዓት ክንውድእ፣ ልዕሊ ኩሉ ድማ ድሕነትናን ህልውናን ዘረጋግፅ ናይ ባዕልና ዕድል ባዕልና ክንውስን ኩሉ ክግበር ዝከኣል ክንገብር ኣለና ማለት እዩ። ኩላ ክትግበር ዝግባእ ድማ ክንሰርሕ ኢና። መሊሰ እንኳዕ ደስ በለኩም፣ እንኳዕ ኣራኸበና። ሳላኹም ኢና ኣብዚኣ መፂና ዘለና። ተሓጋጊዝና፣ ተሓጋጊዝና ዝጎደለና ክንምልእ ኢና። ኣጆኹም፣ ትግራይ ስዒራ እያ፣ ገና ክትቅፅል እያ ድማ፣ ክትስዕር እያ፣ ናብ ዝለዓለ ክትበፅሕ እያ። ይቕንየለይ። በርትዑ።